ኣብ ዝለዓለ ብራኸ ናይዚ ከባቢ ደይብካ ንቕድሚት ምስ እትጥምት፣ ንሓድሕዶም ዝተኣሳሰሩ ጎቦታት ይዓግቱኻ። ንድሕሪት ግልጽ እንተበልካ እውን ተመሳሳሊ ብራኸ ዘለዎም እምባታት ይቕበሉኻ። ብሰሜን ብደቡብ፣ ብምዕራብ ብምብራቕ ዝተዓጽወ መልክዕ ምድሪ እዩ ዝመስል። ንዓድታት በለስቶ፣ ዓሰምቦ፣ ዓለምያ፣ ሰሳሕ፣ ቀይሕ ኮር፣ ደቂ ናዞን ኮር ዝብእን ዘተኣሳስር ናይ ሓሳብ መስመር እውን መሕለፊ ወይ መስሎኽ ዘለዎ ኣይመስልን። ብሓጺሩ ብኣኽራናት ዝተማእከለ ገዓት ይመስል ክበሃል ይኽእል። ኣብ ውሽጢ እቲ ብኣኽራን ዝተሓጽረ ቅርጺ መሬት ግን ሰፊሕ ጎልጎል ኣሎ። ዓይኒ ዝመልእ ለምለም ትርኢት። ብመስመር ዝተተኽሉን ካብ ጫፍ ንጫፍ ዝተዘርግሑን ኣግራብ እውን ነቲ ትርኢት ዝያዳ ሰሓቢ ይቕይርዎ። እዚ ከባቢ ጋዴን እዩ። ዘለናዮ ቦታ ኸኣ ፕሮጀክት ሕርሻ ጋዴን ይበሃል። ብዘይካ ወቕታውያን ኣሕምልትን ብዝናብ ክረምቲ ዝሕፈሱ ኣካልን ልዕሊ 3000 ኣግራብ ፍረታት ኣራንሺ፣ መንደሪንን ለሚንን ኣለዎ። እዞም ኣግራብ እዚኦም ኣብ ዝሓለፈ ሒደት ዓመታት ካብ ቅባጽ ተመሊሶም ትንፋስ ሰኺዖም ናብ ምቕንጣብ ምህርቲ በጺሖም። ብዘይካዚ ልዕሊ 127 ገረብ ፓፓዮ ኣብቲ ፕሮጀክት ፈሊሶም ናብ ቀዋሚ ቦታኦም ተሰጋጊሮም ኣብ ጽቡቕ ቁመና ይርከቡ ኣለዉ። እዚ ተኸታታሊ መደብ እዚ ፕሮጀክት ሕርሻ ጋዴን ካበይ ናበይ ዝብል ሕቶ ዝምልስ ክኸውን እዩ። ኣብ ዝርዝራቱ ኸኣ ፍረ ኮሌጅ ኤርትራ ዝኾኑ መንእሰያት ሞያተኛታት ሕርሻ ኣብ ግብሪ ዝትርጉምዎ ፍልጠት፣ ዝድልብዎ ክእለት ኣብ ምቕላስ ስራሕን ጻዕርታትን ብሓፈሻ ፕሮጀክት ሕርሻ ጋዴን ንተቐማጦ ናይቲ ከባቢ ፈጢርዎ ዘሎ ዕድላት ስራሕን ምቕሳም ተመክሮን ከኣ ብፍላይ ክድህስስ እዩ። ጋዴን ንልዕሊ ሓደ ዘበን ኣብ ፍረታትን ኣሕምልትን ሰፊሕ ሕርሻዊ ንጥፈታት ክካየደሉ ዝጸንሐ ማእከል ልምዓት እዩ። ሓፈሻዊ ሕርሻዊ ልምዓት ብፍላይ ከኣ ኣራንሺ፣ ለሚን፣ መንደሪንን ካልኦት ተመሳሰልቲ ፍረታትን ኣዝዩ ምቹእ ከባቢ ምዃኑ ናይቲ ዓውዲ ክኢላታት ይሕብሩ። ኣብ ሕርሻ ኢጣልያውያን ኣውፈርቲ ዝተፈላለየ ምቁር ፍረታት የልምዕሉ ከም ዝነበሩ ተቐማጦን ገዳይምን ሓረስቶት ናይቲ ከባቢ ይምስክሩ። ኣብ እዋን መግዛእቲ ኢትዮጵያ እውን ጀራዲን ጋዴን ምስ ኩሉ ዝነበሮ መግዛእታዊ ብድሆታት ናይ ክብን ለጠቕን ሚዛን እቶታት እናሓዘ ካብ ልምዓት ኣይበኾረን። ድሕሪ ናጽነት ከኣ ብዝሰፍዐ መልክዕ ጀራዲን ክለምዕ ተራእዩ። ፕሮጀክት ሕርሻ ጋዴን ኣብ ዝሓለፉ 25 ዓመታት ብዝተፈላለዩ ኣካላት መንግስትን ማሕበራትን እናተኣልየ ክመሓደር ጸኒሑ። ቅድሚ 5 ዓመት ከኣ እቲ ፕሮጀክት ብኮርፖሬሽን ጥሪትን ዘራእትን ይመሓደር ኣሎ። ኣቶ ኣሰፋው ኣበዶም ኣብ ኮርፖሬሽን ጥሪትን ዘራእትን ኣካያዲ ስራሕ ፕሮጀክት ሕርሻ ጋዴን እዩ። ኣብ ግንቦት 2017 ኮርፖሬሽን ንሕርሻ ጋዴን ክቕበሎ እንከሎ ዝነበሮ ቁመና ኣመልኪቱ። እዚ ኣብ 2017 ወርሒ 5 ተረኪበ ማለት እዩ። ሕጂ እቲ መጀመርታ ክንርከቦ ከለና ንኽትሪኦ ኣይኮነን ክለምዕሲ ንኽትሪኦ ደሰክፍ ግዜ እዩ ነይሩ። ማለት ቆፅሊ ጥራይ፣ እታ ገረብ ጥራይ እያ ነይራ እምበር፣ እቲ ቆፅሊ ኣይኮነን ፍረስ፣ እቲ ቆፅሊ ዝበሃል ኣይነበሮን። ሕጂ ንዝኾነ ገረብ ከም ቆልዓ እንድዩ፣ ፃዕሪ ተገይሩሉ እዩ። እዚ ኸዓ ኣብ ትሕቲ ኣባላት ምስ ኣባላትና ኮይንና ማለት እዩ። ዘኸም ፈሲስዎ፣ እንደገና ምስ ሓለፍትና እናተረዳዳእና እቲ ዘድልዮ ማዳበርያ ማለት እዩ ድኹዒ እንዳምፃእና ማይ ዋላ ብለይቲ እንዳስተና ኣብዚ ሕጂ እኳ ክትዛረበሉ ከማን ኣየድልን። ባዕሉ እቲ ገረብ ኣፍ ኣውፂኡ ዝዛረብ ዘሎ ማለት እዩ። ፕሮጀክት ሕርሻ ጋዴን ዝያዳ ዝልለየሉ ልምዓት ሲትሩስ እዩ። ሲትሩስ ከኣ ካብ ካልኦት ፍሩታታት ወይ ፍረታት እቲ ዝለዓለ ክብሪ ዕዳጋ ዝረክብ ምህርቲ ሕርሻ እዩ። ብደረጃ ዓለም ልዕሊ 50 ሃገራት ኣብ ሕርሻ ሲትሩስ ሰፊሕ ወፍሪ የካይዳ። ዓቕሊ፣ ጻዕሪ፣ ጥቡቕ ምክትታል ናብዮትን ክንክንን ይጠልብ። ንግዳዊ ጠባይ ዘለዎ ሕርሻዊ ልምዓት እናተባህለ ኸኣ እዩ ዝግለጽ። ብቐጥታ ተቐንጢቡን ናብ ኢንዱስትሪ ኣትዩ ተመስሪሑን ኣብ ኣገልግሎት ይውዕል። ናብ ዝተፈላለየ መዓላን ጥቕምን ስለ ዝውዕል ከኣ ተጠላብነቱ እናሓደረ ይውስኽ። ዓመታዊ ልዕሊ 10 ቢልዮን ዶላር ካብ ሕርሻ ሲትሩስ መኽሰብ ከም ዝርከብ ሰነዳት ዓለም ለኻዊ ንግዳዊ ሕርሻ የረጋግጹ። ሱሌማን ዓብዱልዓዚዝ ካብ ኮሌጅ ሕርሻ ሓመልማሎ ብስነ ብቁሊ ዝተመረቐ ሞያተኛ እዩ። ኣብ ዝተፈላለየ ናይ ልምዓት ቦታታት ከም ሞያተኛን ኣብ ማእከል መሰልጠኒ ሞያ ዓዲ ሃሎ ኸኣ ከም መምህር ሕርሻን ሰሪሑ። ኣብዚ እዋን እዚ መራሕ ስራሕ ፕሮጀክት ሕርሻ ጋዴን ኮይኑ ይዋሳእ ኣሎ። እዚ ሕርሻ መጀመርታ መሰረቲኡ ካብ ጥልያን ጀሚሩ እዩ ነይሩ እዚ ሕርሻ እዚ። ድሕሪኡ ብተፈላለየ መንግስታዊ ትካላት ክሰርሕ ድሕሪ ምጽንሑ ኣብ 2017 ወርሒ 5 ብኮርፖሬሽን ጥሪትን ዘራእትን ኤርትራ ክተሓዝ ክኢሉ ማለት እዩ። ካብኡ ዘሎ ክሳብ ሕጂ ኸዓ ኣብ ንጡፍ ስራሕ ብኮርፖሬሽን ጥሪትን ዘራእትን ኤርትራ ይካየድ ኣሎ ማለት እዩ። ይካየድ ዘሎ ልምዓታት ናብ ክልተ ኢና ንፈልዮ። ከም ከረምታዊ ኣሎ፣ ኣብ ካልእ ከዓ ኣብ ግዜ ሓጋይ ዝግበር ስራሓት። ኣብቲ ግዜ ሓጋይ ኣብዚ ናይ ኣራንሺ፣ ፓፓያ ከም እትሪኦ ዘለኻ ኣብኡ ኢና እቲ ዝበዝሐ ክፋል ስራሕና ነካይዶ ማለት እዩ። ፕሮጀክት ሕርሻ ጋዴን ብዓበይቲ ጎቦታት ዝተማእከለ እዩ። እቶም ዝተኣሳሰሩ ጎቦታት ከም ባህርያዊ ከልከልቲ ወይ ሰበርቲ ንፋስ የገልግሉ። በንጻሩ ኸኣ ኣብ ምኽዛን ትሕተ ማይ ውሑድ ኣበርክቶ እዩ ዘለዎም። መብዛሕትኦም ኣልማዕቲ ጀራዲን ጥብ ዝበለት ዝናብን ናብ ትሕቲ መሬት ዝተሰትየ ማይን ክጓርቱ ዓብዪ ማል የፍስሱ። ምስ ቁንቋል ትሕተ ባይታዊ ማይ ናይ 100 ሜትር ዒላ ክፍሕሩ ይግደዱ። ልምዓታዊ ንጥፈታት ፕሮጀክት ሕርሻ ጋዴን ናይ ሓጋይን ክረምትን ተባሂሉ ኣብ ክልተ ይኽፈል። ኣእካል ብዝናብ ክረምቲ ይለምዑ፣ ቀወምቲ ኣግራብን ኣሕምልትን ከኣ ሓጋይን ክረምትን ይቕጽሉ። ዝሰፍሐ ክፋል ኣራንሺ፣ መንደሪንን ለሚንን ከምኡውን ፓፓዮ ይለምዑ። ሕርሻ ፍልጠትን ተመክሮን እናወረሰ ዝካየድ መደብ ልምዓት እዩ። ዓሊ ዓብዱ ኣባል መበል 24 ዙርያ ሃገራዊ ኣገልግሎት እዩ። ድሕሪ ታዕሊም ናይ 12 ክፍሊ መልቀቒ ፈተና ሓሊፉ ናብ ኮሌጅ ሕርሻ ሓመልማሎ ተጸንቢሩ። ድሕሪ 4 ዓመት ትምህርቲ ኣብ 2016 ብዓውዲ ኣግሮኖሚ ወይ ስነ ብቁሊ ተመሪቑ። ኣብ ከርከበት ከም ሞያውን ኣብ ዓዲ ሃሎ ከም መምህር ሕርሻን ን4 ዓመት ሰሪሑ ናብ ጋዴን ተመዲቡ። ብዛዕባ እቲ ስራሕን ኣሰራርሕኦምን። ሕጂ ኣብዚ ህዝቢ ክልተ ዓይነት፣ ገለ ቀወምቲ ኣሎ፣ ቀዋሚ ዝሰርሑ፣ ብገንዘብ ዝሰርሑ ማለት እዩ። 1500፣ 1600 ኣብ ወርሒ ዝወስዱ ማለት እዩ። ገለን ከኣ ናይ ገንዘብ 545 ኪሎ ከኣ ናይ እኽሊ ዝወስዱ ኣሎ ማለት እዩ። ሕጂ እተን 45 ዝወስዱ፣ እቲ እክልን ገንዘብን ዝሰርሑ ከባቢ 45 ሰባት ኣለና ማለት እዩ። እቲ ቀወምቲ ከኣ ከባቢ 27 ድዩ ወላ 26 ከባቢ እየን ነይረን ክሳብ ሕጂ ማለት እዩ። ሕጂ ግን ገለ ጎዲሉ ኣሎ፣ ገለ እቲ ኩብላልያ ዶ ገለ ኢሉ ዝወፁ ገለ ኣለና ማለት እዩ። ሕጂ እቲ ናይ ዕድል ስራሕ እንድሕር ኢልና፣ እቲ ዓቢ ዕድል እዩ ፈጢሩ ዘሎ ኣብዚ ማለት እዩ። ብፍላይ ከባቢ ኣብ ግዜ ኮሮና ዝነበረሉ ግዜ ህዝቢ መብዛሕትኡ እንታይ ኣብዚ እኽሊ ወይ ከዓ ኣብዚ ስራሕ እዩ ተመርኩሱ ነይሩ። ዓቢ ዕድል ወይ ከዓ ዓቢ እንታይ ሽሙ ኣብ ስራሕ ዘይነበረሉ ግዜ ወይ ከዓ እቲ ጆርናታ ብዙሕ ኣብዚ ከባቢስ ብዙሕ ካልእ ስራሕ ይብሎምን ማለት እዩ። ኣብዚ መብዛሕትኡ እንታይ ኣብዚ ኩሉ ከዓ እዚ ሓውሲ ከተማ ናይ ጋዴን እዮም ኩሉ ካብዚ እዮም ዝመፁ ማለት እዩ። ሕርሻ ኣገዳሲ ጽላት ማሕበረ ቁጠባዊ ህይወት ሕብረተሰብ እዩ። ብዓበይቲ ዕላማታት ምሕደራ ማሕረስ ይምራሕ። ካብ ምምራጽ ዓይነትን ብቕዓትን ዘራእቲ፣ ፍረታትን ኣሕምልትን ይፍልም። ብውሕሉል ኣጠቓቕማ ዘየድሊ ወጻኢታት ይንኪ። ዓይነት ንምምሕያሽን ምምዕባልን ይጽዕት። ካብ ምህርቲ ክሳብ ዕዳጋ ውጥን ይስእልን ልዑል ምሕደራ ስግኣት ነጥቢ ብነጥቢ የቐምጥ። ሓደ ካብቲ ዝዓበየ ስራሕ ልምዓት ሲትሩስ ምክልኻል ጥዕና ብቑል እዩ። ኣባል መበል 28 ዙርያ መንእሰይ ፌቨን ተስፋ ጊዮርጊስ ካብ ኮሌጅ ሕርሻ ሓመልማሎ ብጥዕና ኣትክልቲ ቀዳማይ ዲግሪ ረኺባ። ኣብ ፕሮጀክት ሕርሻ ከርክበት 2 ዓመት ድሕሪ ምስራሕ ኣብዚ እዋንዚ ክኢላ ጥዕና ኣትክልቲ ኮይና ትሰርሕ ኣላ። ሕራይ፣ ኣብዚ ቦታ መብዛሕትኡ ግዜ እዞም ሓሳኹ እዮም ዘሸግሩና። ዋላ ሕማማት ካልእ እንተሃለወ እቲ ዝበዝሐ ግዜ ዝረአ ማለት እዩ ሓሳኹ እዮም። ምስቲ ሽኮራዊ ትሕዝቶ ምህላው እዞም ሲትረስ ፕላንትስ ወይ ድማ እዞም በዓል ኣራንሺ፣ መንደሪኒ፣ ለሚን መብዛሕትኡ ግዜ እሱ እዩ እቲ ፍርያትና። ሕጂ ብብዝሒ ዝረአ እንታይ እዩ? እዚኦም ዋይት ፍላይ ዝበሃሉ ጸዓዱ ዝነፍሩ ሓሳኹ ኣለዉ። ካልእ እዚኦም ስኬል ኢንሴክትስ ዝብሎም ሬድ ስኬል፣ ኮቶን ክሽን፣ ጡጥ ዝመስሉ ኣለዉ፣ ሚሊ ባግ፣ እቲ ካልእ እውን ተወሳኺ ሊፍ ማይነር ዝበሃሉ ኣለዉ፣ ቀጻሊ ዝረኣዩ። ስሕስሕት ኢሉ ከዓ ከምዚ ናይ ፋንጋስ ከዓኒ ሕማማት ዝረአ ኣሎ። ሱቲ ሞልድ ሕጂ መብዛሕትኡ ግዜ ይረአ ማለት እዩ። ከምዚ ጡጥ እዩ ዝመስል ኣብቲ ትሕቲ ናይ ቆጽሊ መብዛሕትኡ ግዜ ዝሽፍኖ ማለት እዩ። ካልእ እውን ጋሞሲስ ከዓ ይረአ እዩ። እዚኦም እቶም ብብዝሒ ንዓና ዘሸግሩና ሕማማት ማለት እዩ ኣብዚ ቦታ። ንዕኦም ንምክልኻል ከዓኒ ካብቲ መጀመርታ ኣብ ሕርሻ እንታይ እዩ እቲ መጀመርታ ትገብሮ ሳኒቴሽን ወይ ድማ ጽሬት እዩ። እዚ እቲ ዝበዝሐ ስራሕና ከቃልለልና ዝኽእል ነገር ማለት እዩ። ሕጂ እንታይ ኢና ንገብር? እቲ ዘድልዮ ኮስኳስ፣ ዘድልዮ ጻህያይ ምእላይ ማለት እዩ። ቀምቃም፣ ባልጋ ምእላይ፣ እዚኦም ኩሎም እንተ ደኣ ተገይሮም እቲ ስራሕ ይቃለል ማለት እዩ። ማለትሲ ነቶም ሓሳኹ መስሕብ ዝኸውን ነገር ኣብቲ ገረብ የለን ማለት እዩ። ስለዚ እዚኦም እንተ ደኣ ኣሊና ቁሩብ እቲ ናቶም ፖፑሌሽን ወይ ድማ እቲ ናቶም ብዝሒ ክጓደል ይኽእል። ብድሕሪኡ ኩሉ ግዜ እዩ ራውንድ ዝግበር፣ ኩሉ ግዜ ኢና ንከታተሎ ንሪኦ ማለት እዩ። ኣብቲ ሕማም ኣለዎ፣ ብብዝሒ ኣሎ፣ ኣብዚ ግዜ እዚ መድሃኒት ክግበሮ ኣለዎ ኢልና ዝወሰንናሉ ከዓኒ ብልክዕ እቲ ዘድልዮ መድሃኒት ካብ ስቶር ኣውፂና ንገብረሉ ማለት እዩ። በቲ ልክዕ መንገዲ ማለት እዩ። መድሃኒት ኣለና፣ ዋላ እኳ ብዙሕ እንተዘየበልና ግን ንረክብ ኢና። ንኣብነት ኢሚዳክሎፕሪድ፣ ደልታመትሪን፣ ዋላ ኣብዚ ክረምቲ ጸሃያይ ብብዝሒ ግዜ ዘሸግረና 2,4-D ነቲኦም ዓበይቲ ላርጅ ሊቭስ ንብሎም ወይ ድማ ግፍሕ ዝበለ ኣቑጽልቲ ክቐትለልና ዝኽእል ገለ ኣሎ። ሕጂ ከምዚ እንዳገበርና ንከላኸሎ ማለት እዩ። ምሕደራ ማሕረስ ንንጥፈታትን ውጽኢትን ሕርሻ ዝጸሉ ቀንዲ ረቋሒ ተባሂሉ እዩ ዝግለጽ። ስነ ፍልጠታዊ ንቕሓት ሓረስታይ እቶትን እቶታውነትን ይውስኖ። ምሕደራ ማሕረስ ንስፍሓት ቦታ ሕርሻ፣ ሰብኣውን ጉልበታውን ዓቕሚ፣ ዓይነት መሳርሕን ናውቲ ሕርሻን ድሕሪ ምፍላጡ፣ ኣበየናይ ወቕቲ እንታይ ዓይነት ዝራእቲ ንምልማዕ ክውስን ይኽእል። ከምኡ ክንዲ ዝኾነ ኸኣ፣ ብኸንቱ ዝባኽን ግዜ ማልን ጸጋን ኣይህሉን። ኩሉ ግዜ ዝበለጸ ኣማራጺ ክትጥቀም ይሕግዝ። ሓደ ካብ ጨናፍር ሕርሻ ዝኾነ ስነ በቑሊ ኸኣ ነዚ ሓቅታት እዚ ብዝግባእ የጽንዕ። እቲኣ ብቕዓት ዘለዋ ፍረ ንምፍራይ እንድሕር ደኣ ኮይኑ፣ ምስኦም ምሳኻ መሳርሕትኻ ማለት ኣብ ዝተፈላለዩ ዓውድታት ዝወድኡ እዚኦም ስነ ናይ ሕክምና ናይ ኣትክልቲ ኣለዉ፣ ምስቲኦም ማይ ዘስትዩ፣ ዝኹስኩሱ፣ ምስ ኩሎም ተወዳዲርካ ማለት እዩ። ሕጂ ናትና ቀንዲ ስራሕ ኣብቲኣ ዝበለጸት ሰዓት ከመይ ጌርካ እቲኣ ዝበለጸት ፍርያት ንምፍራይ ስለ ዝኾነ፣ ኣበየናይ ሰዓት ማይ ክትወስድ ይግባኣ፣ እንታይ ሕማም ምስ ተራእየ እዩ እቲኦም ናይ ሕማማት ምሳኻ ተኸታቲሎም ነታ ገረብ ከሕውይዋ ዝኽእሉ፣ ኣበየናይ ሰዓት እዩ ማይ ክትቋረጽ ዘለዋ ወይ ድኹዒ ክትቅበል ዘለዋ እቲኣ ገረብ፣ ከም ተሓባቢርና ማለት እዩ። እዚኦም ምሳይ እንዳሓበሩኒ እዚኣታ ስራሕ ናተይ ይኸውን ማለት እዩ። እዚ ኮንታክት ወይ ድማ ብልክዕ ብላዕሊ ዝረኽቦ መድሃኒት ብውሽጢ እንታ ተኽልሲ፣ ላይክ፣ ናብ ውሽጢ በቲ ንሱራ ንኣቑጽልታ ሓሊፉ፣ እነን ሽዑ ንዕኦም ክቐትሎም ዝኽእል ዓይነት መድሃኒት፣ which is ሲስተሚክ ንብሎ ብእንግሊሽ ማለት እዩ። ከምኡ ዓይነት መድሃኒት ንጥቀም። ክሳብ ሕጂ ኸዓ ጽቡቕ ውጽኢት ኣርኢ ማለት እዩ። ኩሎም ማሲ ጠፊኦም። ኩሉ ግዜ ኸዓ ንከታተሎ ማለት እዩ። ኣብቲ ግዜ ከምዚ ክመጽእ ይኽእል እዩ ዝበልናዮ፣ ወይ ድማ ብብዝሒ ኣሎ። ሕጂ ንኣብነት ሙቐት ክኸውን ከሎ እቲ ናቶም ፖፑሌሽን ከምዚ ራፒድ ይኸውን፣ ከምዚ ብቕልጡፍ ይራብሑ ማለት እዩ። ሕጂ ኣብ ከምዚ ክራብሑ ክኽእሉ እዮም ዝበልናዮም ቀጻሊ ምክትታል ንገብር። መድሃኒትና እቲ ዘድልየና ኸዓ ኣዳሊና ንጸንሕ ማለት እዩ። ዝኾነ ነገር ከድሊ ከሎ ሽዑ ሬዲ፣ ከምዚ ድሉው ኮይንካ ጸኒሕካ ኸዓ እቲ ዘድልየካ ውሳነ ትውስን ማለት እዩ። ኣብ 2017 ፕሮጀክት ሕርሻ ጋዴን ንሓደጋ ተቓሊዑ ነይሩ። ዝበዝሐ ኣግራብ ፍረታት ቆጽሉ ረጊፉ፣ ጉንዱ ናብ ምንቃጽ ተገማጊሙ ነይሩ። ኣባላት ናይቲ ፕሮጀክት ዓቢ ግድል ኣብ ቅድሚኦም ተገቲሩ፣ ናይ ምድሓኑ ዕዮ ተዋሂብዎም። ለይትን መዓልትን ሰሪሖም። ሚልካ መሓሪ ካብ ኮሌጅ ሓመልማሎ ብስነ ኣሕምልትን ፍረታትን ብቐዳማይ ዲግሪ ተመሪቓ። ኣብ ዝተፈላለየ ናይ ልምዓት ቦታታት ከም ክኢላ ኮይና ክትሰርሕ ድሕሪ ምጽናሕ እያ ኣብ ፕሮጀክት ጋዴን ተሳሒባ። ነቲ ዝነበረ ኩነታት ብኸምዚ ትዝክሮ። ሕጂ ምስቲ መጀመርያን ሕጅን ዘሎ ነንበይኑ እዩ ዘሎ። ቶታሊ እቲ ሽዑ ብጠቕላላ ከምዚ ምሻሎ እቲ ቦታስ ሕማቕ እዩ ነይሩ። ዳርጋ እቲ ኣግራብ እውን ከምዚ ናብ ምውዳቕ ዓይነቱ እዩ ከይዱ ነይሩ። ምስቶም ኣብዚ ዝጸንሑ ንሕና ፕላስ ተወሳኺ ምስ መጸናዮም እቲ ስራሕ ማለት እዩ ቀስ ብቐስ ግራጁዋሊ ቀስ ብቐስ ቀስ ብቐስ እቲ ምዕባለ ተኻይዱ። ሕጂ ምስቲ መጀመርያ ዝመጸናዮ እዚ ሕጂ ክትሪኦ ከለኻ እቲ ዝበለጸ ምሻሎ ለውጢ ተገይሩ እዩ። ካብዚ ንላዕሊ ዝበለጸ ለውጢ ክህልወካ ከዓኒ ማለት እቲአን ተሪፈናና ዘለዋ ንብለንሲ ብግቡእ እንድሕር ገይሩ በቃ እቲ ዝበሃል ዘሎ እቲ ዝድለ ዘሎ በቲ ናይ መንግስቲ ብቕዓት ናይዚ ትካልሲ ክብጻሕ ይኽእል እዩ ኢለ ይሓስብ ማለት እዩ። ምንጪ ማይ ካብቶም ዕዙዝ ኣተኩሮ ዝሓቱን ቀንዲ ረቋሒ ሕርሻዊ ልምዓትን እዩ። ኣብ ውጥን ምሕደራ ማሕረስ ከኣ ናይ ቀዳምነት ቀዳማይ ቦታ ይወሃቦ። እኹል ምንጭን ውሕሉል ምሕደራን ንቐጻልነት ሕርሻ የውሕስ። ኣብ እቶትን እቶታውነትን እውን ዓቢ ጽልዋ ኣለዎ። ኣብ ሓውሲ ደረቕን ሃብታም ትሕተ ባይታዊ ማይ ዝውንንን ከባቢ ዝካየድ ሕርሻዊ ልምዓት፣ ምሕደራ ማይ ናይ እምነ ኩርናዕ ቦታ እዩ ዝሕዝ። ንመጠንን ድግምጋምን ብዓቢኡ ኸኣ ኣብ ስርዓተ መስኖ ልዑል ምቁጽጻር ይሓትት። መሃንድስ ሕርሻ ኣሌክሳንደር ኣብርሃም ኣባል ሓምሻይ ዙርያ ሃገራዊ ኣገልግሎት እዩ። ኣሌክሳንደር ኣብ ሓይልታት ምክልኻል ኤርትራ ተመዲቡ ሰሪሑ። ናይ 12 ክፍሊ መልቀቒ ፈተና ክሳተፍ ዕድል ስለ ዝረኸበ፣ ኣብ 2010 ናብ ኮሌጅ ሓመልማሎ ተጸንቢሩ። ኣብ ማእከል ሞያዊ ትምህርቲ ዓዲ ሃሎ ከም መምህር፣ ኣብ ደቀምሓረን ጋሕተላይን ከኣ ከም ክኢላ ድሕሪ ምስራሕ ናብ ፕሮጀክት ሕርሻ ጋዴን ተመዲቡ። ንሓፈሻዊ ስርዓተ ምሕደራ ማይ ፕሮጀክት ሕርሻ ጋዴን እንታይ ከም ዝመስል ብኸምዚ ይገልጾ። እዋ፣ ሕጂ ኣብዚ ዝጸናሕና እቲ ንጥቀመሉ፣ ሓንቲ ዒላን ሰለስተ ድሪንን ኣለዋ። እታ ሓንቲ ኸኣ ባስካላ ናይ 2000 ፊስቶ ዝኸውን ማይ ትሕዘልና ማለት እዩ። መበገሲ ናይ ክስታይና እዚ፣ ናይ ስራሕና እዚ እዩ። ብድሕሪ እዚ እቲ ኣብ ስራሕ ዘለዋ ክልተ፣ ሓንቲ ዒላን ሓንቲ፣ ኣብ ስራሕ ዘለዋ ሓንቲ ዒላን ሓንቲ ድሪልን እየን። እተን ክልተ ከኣ ካብ ስራሕ ወጻኢ እየን ዘለዋ። እዚ ከኣ ሕጂ ነዚ ቦታ እዚ ክኣኽሎ ኣይክእልን። ሕጂ ዳርጋ 3190 ዝኸውን ኣግራብ ኣሎ፣ መንደሪንን ኣራንሽን። ነዚ ኩሉ ክኣኽሎ እንተ ደኣ ኮይኑ ከኣ መጀመርታ ክሰርሕዎ ከለዉስ እኹላት ገይሮም እዮም ሰሪሖሞ ነይሮም። ኣብዚ ሕጂ ግዜ ግን ምስቲ ዘሎ ብልሽት እንታይ ይኾን ኣሎ ማለት እዩ? ይጎድል ኣሎ ማለት እዩ። ቀወምትን ግዝያውያንን ሰራሕተኛታት ብዘካየድዎ ዘለዉ ጻዕርታት፣ ፕሮጀክት ሕርሻ ጋዴን ሎሚ ትንፋስ ሰኺዑ ገጽ መሊሱ ምእኩት ምህርቲ ይሕፈሶ ኣሎ። ኮሌጅ ሕርሻ ሓመልማሎን ካልኦት ማእከል ሞያዊ ስልጠናታትን በብእዋኑ ሓያሎ ሞያተኛታት ናብ ዓውደ ስራሕ የሳትፋ ኣለዋ። ኣብ ነፍሲ ወከፍ ቦታ ስራሕ ከኣ ብሞይኦም ይሰርሑ ኣለዉ። ካብ ክልሰ ሓሳብ ወጺኦም ብግብሪ ይምከሩ ኣለዉ። ዓቕሞምን ኣፍራይነቶምን ከዛይዱ ምቹእ ሃዋህውን ሰፊሕ ባይታን ከም ዝተፈጠረሎም ከኣ ይሕብሩ። ንሕና ኣብዚ ዘለናዮ ቦታ፣ ብዘለና ሞያውያን ማለት እዩ። እዚኣ ዘላትና ቦታ 19 ሄክታር ዝበልኩኻ፣ እንተ ደኣ ብዝከኣለና መጠን ነቲ ሃገር ፍርያት ንፍሪ እንተኾይና፣ እንተኽኢልና፣ ከምኡ እውን ኣብ ካልእ ቦታ ዘለዉ ከማና ከም ዘለዎ፣ ተሓቋቒፎም፣ ከበርክቱ እንተኽኢሎም፣ እቲ ሃገር ኣብ ዓቢ ደረጃ ክትበጽሕ፣ ኣብ ዓቢ ምዕባለ ክትበጽሕ ከኣ ድፍኢት ወይ ድርኺት ንገብር ኣለና ማለት እዩ። ስለዚ ኩለና ኣብ ዘዘለናዮ ቦታታት፣ በብቲ ዘለና ተመክሮ ወይ ከኣ በብቲ ዘለና ሞያ ክእለትን፣ ተሓጋጊዝና ኣብ ናይ ሃገር ምዕባለ ኣበርክቶ ኢድ ንኢድ ክንብል ዕዙዝ ተልእኾ ይገብር ማለት እዩ። እወ፣ ከምቲ ዝበልካዮ፣ ኩሉ ግዜ፣ ተወሃሂድካ እንድሕር ተሰሪሕካ እዩ እቲ ዝበለጸ ስራሕ ዘለዎ። ሽሕ እኳ ዋላ ንሕና ከምዚ ኣስራሕተን እኳ ተዘይኮንና፣ ንእሽተይ ኣፍልጦ ጸኒሓትና፣ ምስቲኦም ኣብዚ ዝጸንሑና ተሓባቢርና ሓደ ነገር ክንሰርሕ ከለና፣ ተሓባቢርካ ክትሰርሕ ከለኻ ጽቡቕ እዩ። እቲ ጽቡቕ ዕድል ናቱ ከኣኒ ከምዚ ዝበልካዮ እዩ። ከም ምሽ ኣሎ፣ ዋላ ሰበይቲ ይኹን ሰብኣይሲ፣ እታ ሰበይቲ ባዕላ ነብሳ ትኽእለሉ፣ እቲ መንግስትስ ጽቡቕ ዕድል እዩ ከፊትሎም። ሰሪሐን ከምዚ ምሽ፣ ነታ ንነብሰን፣ ንእንጀረአን፣ ንደቀአን ትኸውን ሰሪሐን ክኣትዋ ከለዋ፣ ፕላስ ንስኻ ንባዕልኻ፣ ኩሉ ሰብ ኣብዚ ዘሎ ማለት ካብ ዝተፈላለየ ቦታ እዩ ዝመጽእ፣ ኣብዚ ዓዱ ማለት ኣይኮነን። ዋላ ደኣ እታ ስራሕ ተራኽበካ እምበር፣ ብኡ ኣቢሉ ዝሰርጥ ፍቕሪ፣ እስኻ ኣስራሕየን፣ ንሰን ሰራሕትኻ፣ ከምዚ ንግበር፣ ከምዚ ንግበር፣ ከምዚ ተኾነ፣ ዋላ ንሕና ዘይንፈልጦ ማለትሲ፣ ብቴዎሪ ጥራይ፣ በዚ ክልሰ ሓሳብ ጥራይ ንፈልጦ ዝነበርና፣ ንሳቶም ከም ሓረስቶት፣ ዋላ ደኣ እቲ ባይታ መሬት ይስኣኑ ንውልቆም እምበረይ፣ ከም ሓረስቶት ከምዚ እውን እኮ ጽቡቕ እዩ እናተባሃሃልካ ክትከይድ ከለኻ፣ እቲ ዝፈጥር ዝምድና እውን ነናይ ባዕሉ ከምዚ ምሽ ኣለዎ። ከም ሓንቲ ስድራ ከምዚ ኣቦን ከምዚ ውላድን ኣቦን ኮንካ ክትከይድ ከለኻ ንባዕሉ እውን ዝያዳ እቲ መግቢ ሰሪሖም ዝኣትውሉ ዘለውስ እቲ ዝፈጥረልካ ስኒትን ፍቕርን እውን ቦታ ኣለዎ ማለት መኽሰብ ኣለዎ ማለት እዩ። ማኔጅመንት ዝበሃል ማለት እዩ። ምሕደራ ወይ ከዓ እቲ ምሕደራ ናይቲ ፊልድ ስለ ዝኾነ እንታይ ዳርጋ ንሱ እዩ እቲ ህዝቢን ወይ ከዓ እቲ ስራሕ ዝሰርሑ ሰራሕተኛታትን እቲ ሞያውያን ኣወሃሂድካ ምስራሕ ወይ ከዓ ናይቲ ምስቲ ሕርሻ፣ ውሽጢ ሕርሻ ኣወሃሂድካ ወይ ከዓ ምሕደራ ምስራሕ ዳርጋስ ብሞያ ይሰርሕ ኣለኹ ማለት እዩ። እተን ፊልድታት ብምሉአን ኣለዋ። ኣግሮ ኣሎ፣ ሆርት ኣሎ፣ ፒፕ ኣሎ። ከምኡ ፕላንት ሳይንስ ከም ዝበልኩኻ ውሑዳት ኮይነን እምበር ሓደ 20 ዝኾና ጥሪት ኣለዋና። ምስቲ ማይ ዘሎ ምስቲ ክስታይ ግን ኣለና ክንብልሲ ኣይንትኽእልን ኢኻ ማለት እዩ። ብኻልእ ክትዛረብ ኣለካ እምበር 20ስ ከም ዘይብልና ኢና ንሓስቦ። ንዝመጽእ ግን ካብኡ ወይ ካብ ካልእ፣ ከምዚ ናይ ሓልሓለ ከምኡታት ተመጽኤናና ገለ ካብኡ ንላዕሊ ሒዝካ ክትዛረበሉ ጽቡቕ እምበር ን20 ክትዛረበሉንስ ብዙሕ ክስታይ ኣይኮነን። ሕጂ ንሕና ብዙሕ ኣብቲ ገረብናን ኣብቲ ክስታይናን እዩ። ከምዚ ዝበልካኒ ከኣ እቲ ዓቕሚ ሰብና ናይ 40 እዩ ዝኸውን ዘለና። እቶም ኩሎም ክኢላታት ከኣ ኣብዚ እዮም ዘለዉ፣ እቶም ተማሂሮም ዝመጹ ማለት እዩ። ሕጂ ብኸምኡ ኢኻ ከኣ ክትዕወት ትኽእል። ማለትሲ እንታይ እዩ፣ እንታይ ኣላታ እታ ሕማም ክትመጽእ ከላ ይርእይዋ። ምስ ረኣይዋ ከኣ ምስ ከምኦም ዲስካስ እዮም ዝገብሩ። ይሄ ከምዚ ከምዚኣ ተራእያ ኣላ። እሞ እንታይ ነንሕዶም ክሳይ ምስ ገበሩ ሽዑ ናባይ ኣምጽዋ ማለት እዩ። እንታይ ንግበር ከምዚኣ ከምዚኣ ተራእያ ኣላ። እሞ እንታይ ዓይነት እታ መድሃኒት ትሓይሽ ተባሂልና ኸኣ እዚኣ ጌርና ኸኣ ኣብ ከምዚ በጺሕና ኣለና ማለት እዩ። መሬት ዝሃብካያ ትምልስ። ግዜ፣ ጸዓት፣ ኣእምሮን ማልን ዝፈሰሶ ቦታ ልምዓት ከኣ ጻማ ኣይከልን እዩ። ፕሮጀክት ሕርሻ ጋዴን ከኣ ሓንቲ ኣብነት እያ። ኮርፖሬሽን ጥሪትን ዝራእትን ኣብዚ ቦታ ልምዓትዚ ሓያል ጻዕርን ስራሕን ኣካይዱ። ኣብ ውሽጢ 5 ዓመታት ከኣ ኣብ ዘተኣማምን ደረጃ በጺሑ ጥራይ ዘይኮነ፣ ሰፊሕ ምህርቲ ናብ ዝህብ ቦታ ልምዓት ተቐይሩ ይርከብ። ዝኸበርኩም ተኸታተልቲ፣ ፕሮጀክት ሕርሻ ጋዴን ኣብ ምፍጣር ዕድላት ስራሕ እንታይ ግደ ኣበርኪቱ ዝብል ትሕዝቶ ኣብ ዝመጽእ መደብና ክነቕርብ ኢና።